عسرت نفسها ክትሓታ ዘለካ ኣገደስቲ ሕቶታት ሰላም ተኸታተልቲ ዋሕድ ሰላም ቲቪ ከመይ ኣለኹም ኣነ እግዚአብሔር ይመስገን በጣም ጽቡቅ ኣለኹ ንስኻትኩምን ከምቲ ናተይ ጽቡቅ ንኽትህሉ ናይ ወትር ትምኒተይ እዩ እምበር ሎም መዓልቲ ከዓ ከምቲ ልሙድ ንገዛ ርእስኹም ንኽትኮኑ ዝሕግዙኹም ሓሳባት ሒዝናልኩም መጺና ኣለና እሞ ናብኡ ኸብለኩም قدمنا ናብቲ መደብ ምጅማርና ግና ንስራሕ ንምቅላል ተባሂሉ ብተባዕታዊ ኣጻዋዓ ንጥቀም ስለዝኾና ነፍሲ ወከፍ ሰብ ከከም ጾቱ ገይሩ ይስማዓዮን ይረዳዮን ነዘን ሕቶታት እዚአን ንነብስኻ ብምሕታትካ ጥራይ ማዕረኽንደይ ንነብስኻ ክትርዳኣ ከም ትኽእል ባዕልኻ ትምስክረለይ ኣይጠራጠርን እየ ካልእ ብዝያዳ ካብዘን 10 ሕቶታት ኣየነይቲ ሕቶ ዝያዳ ቻሌንጅ ገይራትካ ብተወሳኺ ካብዘን ሕቶታት ዝያዳ ንምንታይ ኢኻ እቲ ኮንካዮ ዘለኻ ትኾኖ ካበይ መጺኡ ንምፍላጥን ንምርዳእን ብመልክዕ ፖድካስት ሒዝነልኩም ክንመጽእ እንተደሊኹም ኣብ ኮመንት ሴክሽን ጽሓፉልና ምክንያቱ ኣገዳሲ ሕቶ እንተሓቲትካ ኣገዳሲ መልሲ ትረክብ ኣገዳሲ ስጉምቲ ትወስድ ኣገዳሲ ለውጢ ከዓ ተምጽእ እሞ ናብተን ሕቶ ኸብለኩም ቁጽሪ 1 ኣብ ቁልዕነት ካንከለኻ ካብ ወለድኻ ይኹን ብሓፈሻ ቤተሰብካ እንታይ ክትሰምዕ ወይ ክትበሃል ትደሊ ነርካ ግን ከዓ ክሳብ ዛሕጂ እዋን ፈጺምካ ዘይሰማዕካያ ቃል ኣላትካ ዶ ቁጽሪ 2 ኣብ ውሽጥኻ ዘሎ ቆልዓ እንታይ ማለት እዩ ሎሚ እቲ ውሽጥኻ ዝነብር ዘሎ ቆልዓ እንታይ ይደሊ ኣሎ ፍቕሪ ተቐባልነት ሕድገት ወይ ዝሰምዕ ሰብ ቁጽሪ 3 ኣብ ህይወትካ በተደጋጋሚ ዝስማዓካ ስምዒት ኣሎ ዶ ንኣብነት ከይትንጸግ ፍርሒ ወይ ሕፍረት እወ እንተኾይኑ መልስኻ መጀመርታ ኣበይ ጀሚሩ ክኸውን ይኽእል ትዝክሮ ዶ ቁጽሪ 4 እቲ ኣብ ውሽጥኻ ዝስማዕ ነቓፊ ዝኾነ ድምፂ ብሓቂ ድምፅኻ ድዩ ወይስ ካብ ዝሓለፈ ተመክሮ ወይ ካብ ካልእ ሰብ ዝተምሃርካዮን ዝሰማዕካዮን እዩ ወይ ካልእ ሰብ ዝበለካ ድምፂ እዩ ቁጽሪ 5 ንርእስኻ ብዝያዳ እትፈርደሉ ነገር ኣለካ ዶ እቲ ነገር እቲ ዝቐርበካን ፈታዊኻን ኣጋጢምዎ ነይሩ እንተዝኸውን ከም ጌርካ ዶ መፈረድካሉ ቁጽሪ 6 እንታይ ዓይነት ስምዒት ክትገልጽ እንከለኻ ኢኻ ትፈርህ ሓዘን ቁጥዐ ወይ ድኻም ስለምንታይ ኢኻ ክትፈርህ ቁጽሪ 7 ሰባት መታን ክቕበሉኻ ኢልካ ንሓቀኛ መንነትካ ደቢቕካ ትኸይድ ዶ እሞ ተቐቢሎምኻ ዶኸ ሓቀኛ መንነትካ ምሕባእከ እንታይ ስምዒት ኣለዎ 8 ኣነ ኣይክእልን እየ ዝብል ስምዒት ወይ እምነት እንተሃሊካ እቲ እምነት ብምንታይ ተፈጢሩ ክኸውን ይኽእል ገለ ብንእሽተኻ እንከለኻ ስድራ ቤትካ መምሃራንካ የሕዋትካ ይዕሩኽትኻ ኣይትኽእልን ኢኻ ዝበሉኻ እስከ ዘክር ቁጽሪ 9 እንታይ ነገር እዩ ሕጂ ኣብዚ እዋን እዚ ዓቢኻ እንከለኻ ልክዕ ከም ቆልዓ ከም ትኸውን ዝገብረካ ንኣብነት ገለ ኸጋጥም እንከሎ ከም ቆልዓ ትሓርቕ ተሃድም ወይ ኣብ ዘለኻዮ ትድንዝዝ 10 ሎሚ ነትን ውሽጣዊ ህፃንካ ሓንቲ ቃል ጥራይ በሎ እንተ ትበሃል እንታይ መበልካዮ እምበኣር ንሎሚ ኣብዚ ክንውድኢና ስለ ዝነበረና ግዜ እንዳመስገንኩ ብዝያዳ ናብ ነብስኹም ክትሰርሑን ውሽጥኹም ክትኣትውን ነቲ ንገዛ ርእስኹም ንኸይትኾኑ ሓኒቑ ሒዝኩም ዘሎ ትሮማታትን ሕማቕ ስምዒታትን ሂል ክትገብሩ ምስ ትደልዩ ከም ሂፕኖቴራፒስት መጠን ሂል ክትገብሩ ከሰነየኩም ስለ ዝኽእል ኣብ ኢሜይል ወይ ድማ ኢንስታግራም ኣብ ዋሕድ ሰላም ትብል ሕሳብና መልእኽቲ ብምግዳፍ ክትረኽቡና ትኽእሉ ኢኹም ብዝተረፈ ብኻልእ መደብ ክሳብ ንራኸብ ሰላምን ጥዕናን ኣብ ዘለናዮ